ንምእማኑ ዘጸግምን ዘስካሕክሕን ወተሃደራዊ ታዕሊም ኩለን ሃገራት ዶባት ሃገርን ንምሕላው ንጥፋትን ሓያላትን ወተሃደራት የሰልጥናን ናብ ሓለዋ የዋፍራን እዞም ወተሃደራት ንጥፋትን ብቕዓትን ኮይኖም ዶባት ሃገሮም ንምሕላው ኣዝዩ ሓያል ወተሃደራዊ ታዕሊም ኣሕሊፎም እዮም። ነገር ግን ወተሃደራዊ ታዕሊም ገለ ሃገራት ፍሉይ ክኸውን ከሎ ገሊኦም ክትኣምኑ ኣጸጋሚ ገለ ድማ ክትዕዘቦ ከይተረፈ ዘፍርሕ ኣብ ናይሎም መደብና ኣብ ዓለምና ኣዝዮም ሓደገኛታትን ዘሰንብዱን ንምእማኑን ዘጸግሙ ወተሃደራዊ ማዓስከራትን ታዕሊምን መስርሕ ታዕሊምን ቀሪብኩም ኣብ መንግስቲ ቢኹም ዘለኹም ሳብስክራይብ ብምግባር ናይ ደወል ምልክት ብምጥዋቕ ቤተሰብ ናይዚ ቻነል ንኽትኮኑ እናዓደምኩ ቀጻሊ ዝዝርግሑ ዘደንቑ ዘገርሙን ሓጸርቲ ዶኩመንታሪታት ክትከታተሉ ኢኹም ናብ ናይሎም መደብ ክሓልፍ ብሓባር ንከታተል። ኣብ ዓለምና ዘገርም ወተሃደራዊ ታዕሊም ቀዳማይ ኮብራ ጎል ታዕሊም እዚ ኣብ ታይላንድ ዝርከብ ሓደገኛን ፍሉይን ወተሃደራዊ ታዕሊም ንኮብራ ተመን ውን ዘጠቓልል ታዕሊም ዝካየደሉ ማዓስከር ኣብዚ ኣብ ታይላንድ ዝርከብ ናይ ታዕሊም ማዓስከር ፍሉያት ሓይልታት ደቡብ ኮርያ፣ ማሌዥያ፣ ሲንጋፖርን ኣሜሪካን ይስልጥኑ። ኣብቲ ስልጠና እቶም ሰልጠንቲ ናይ ኮብራ ደም ንኽሰትዩ ዝግደዱ ክኾኑ ከለዉ እቲ ስልጠና ኣብ ማይ ናይ ምጥላቕ ስልጠና፣ ናይ ምሰናኽል፣ ናይ ተኹሲ ስልጠናን ዘጠቓለለ እዩ። ስለዚ ካብቲ ኣብዚ ወተሃደራዊ ታዕሊም ዝወሃብ ስልጠና እቲ ኣዝዩ ዘስካሕክሕን ዘፍርሕን ነገር ናይቲ መርዛም ኮብራ ደም ናይ ምስታይ መስርሕ ክኸውን ከሎ ነቲ ካብ ኣፍ ኮብራ ዝነጥብ ደም ድማ ብቐጥታ ናብ ኣፎም ክሰትይዎ ኣለዎ። ኮብራ መርዛማታት ምዃኖም ዝፍለጡ ኮይኖም እቶም ወተሃደራት ወተሃደራዊ ብቕዓቶም ዘረጋግፅሉ ናይ መወዳእታ መንገዲ ደም ናይቲ ኮብራ ብምስታይ እዩ። ንምንታይ ደም ኮብራ ምስታይ ኣድለየ ክትብል ትኽእል ኢኻ። እቲ ሕቶ ትኽክል እዩ። ብመሰረት ኣሰልጠንቲ እቶም ወተሃደራት ብቑዓት ኮይኖም ቅድሚ ምውፅኦም ኣብ በረኻ ከመይ ገይሮም ንገዛእ ርእሶም ምሕብሓብ ክመሃሩ ኣለዎም። ከም ተመን ዝኣመሰሉ ዘፍርሑ ነገራት እኳ እንተገጠሞም ፊት ንፊት ክገጥምዎም ኣለዎም ይብሉ። እቶም ወተሃደራት ኣብ ጫካ ከለዎ ፍረታትን እንስሳታትን ክስእኑ ከም ዝኽእሉን ስለ ዝኣምኑ ካብ ብሕጂ እዚ ታዕሊም ኩሉ እቲ ሕማቕን ዘስካሕክሕን ነገራት ክለማመድዎ ይግባእ። ሓደ ግዜ ኣብዚ ወተሃደራዊ ታዕሊም ዘፍርሕን መርዛም እንቅሪቢትን ክበልዑ ይግደዱ። እዚ ሕጊ ወተሃደራዊ ታዕሊም መሰልጠኒ ማእከል እዩ። ነዚ ወተሃደራዊ ታዕሊም ከም ላዕለዋይ መራሒ ኮይኑ ዝመርሖ ጀነራል ታይላንድ ነቶም ሓያላት ወተሃደራቱ ኣብ ዓውደ ውግእ ማይ እኳ ክረኽቡ እንተዘይክኢሎም ደም ኮብራ ጽምኦም ዘጥፍኡሉ ፍቱን መንገዲ እዩ። ከመይ ገይሮም ክሰትይዎ ከም ዘለዎም ዘፍርሕን ዘስካሕክሕን እኳ እንተኾነ ክሳብታ ሃገር ዶባቶም ንምሕላው ሓይሊ ትህቦም ታዕሊም ኣብ ዘስካሕክሕ ደንበ ይቕጽል። ካልኣይ ውዑይ ድንሽ ወይ ነታዊ ምቅብባል እመኑ ይትእመኑ ኣብዚ ናይ ቻይና ወተሃደራዊ ታዕሊም ማዓስከር ወተሃደራት ኣብ ኢዶም ልጓሙ ወይ ከዓ ኢማንኡ ዝተነቕለ ቡምባ ንምፍንጃር ሒደት ካልኢታ ዝተረፉ ቡምባ እናተቐባበሉ ሓይልን ፍጥነትን ክመሃሩ ይስልጥኑ። ሓደ ካብቲ ቆልዑ ብሓባር ዝፃወትዎ ፀወታታት ኩዕሶ ወይ ውዑይ ድንሽ ሒዝካ ብኢድካ ምሕላፍ ኮይኑ እቲ ድንሽ ወይ ዝኾነ ክቕበልዎ ዝመረፅዎ ኣቕሓ ድማ ብድሕሪት ሙዚቃ ተኸፊትዎ ይቀባበልዎ። ሕጊ ናይዚ ፀወታ ሙዚቃ ደው ምስ በለ ዝኾነ ተፃዋታይ እቲ ኣቕሓ ኣብ ኢዱ ዝሓዘ ካብ ፀወታ ወፃኢ ይኸውን። ብኸምዚ እቲ ፀወታ ሓደ ብሓደ ሰብ እናጉደለ እቲ ፀወታ ይዛዘም። እዚ ፀወታ ኩልኹም ትዝክርዎ ይመስለኒ። እዚ ፀወታ ኣብ ሓደ ናይ ቻይና ወተሃደራዊ ታዕሊም ልጓሙ ዝተነቕለ ክትኮስ ሒደት ሰከንድታት ዝተረፈ ቡምባ ተቐይሩ ውጥረትን ጭንቀትን ብዝፈጥር ኩነታት ይፅወት። ልክዕ ከምቲ ናይ ህፃናት ፀወታ ኣብ ወተሃደራዊ ታዕሊም ሙዚቃ ተወሊዑ እቶም ወተሃደራት ነቲ ክፍንጀር ዝቐረበ ቡምባ ይቀባበልዎ። እቲ ሙዚቃ ምስ ተወደአ ኣብ ኢዱ ቡምባ ዝሓዘ ሕፁይ ማለት እቲ ወተሃደር ፀወታ ጥራይ ዘይኮነስ ህይወቱ እውን ክስእን ተኽእለሎ ማለት እዩ። ቡምባ ኣብ ኢዱ ዝሓዘ ወተሃደር ነቲ ቡምባ ናብቲ ኣብ ቅድሚኡ ዘሎ ጉድጓድ ቀልጢፉ እንተዘይደርቢዎ ኣብ ኢዱ ክፍንጀሮ ይኽእል እዩ። ቻይና ንወተሃደራታ ከምዚ ዝበለ ኣካዳሚ ስልጠና ምእታው ንዝኾነ ዝፅበዮም ብድሆን ፀቕጥን ቀድመ ብቑዓት ከም ዝገብሮም ስለተኣምን በዚ ሓደገኛ ታዕሊም ከም ዝሓልፉ ትገብር። እቲ ውጥረት ዝመልኦ ፀወታ ሎሚ እውን ኣብ ተመሳሳሊ ወተሃደራዊ ታዕሊም ማዓስከር ይቕፅል ኣሎ። ሳልሳይ ብስኽራን ዝተመልአ ናይ ሲኦል ሰሙን ስልጠና ሓይሊ ባሕሪ ፊሊፒንስ ኣካል ናይ ዘስካሕክሕ ስልጠና ሰሙነ ሲኦል ኮይኑ ሓደ ሰሙን ሙሉ መዓልታዊ ንሓደ ሰዓት ጥራይ እናዕረፉ ኣብ ዝተረፈ ግዚኦም ግን ደቃ ዝበሃል ፈፂሞም ከም ዘይረኽቡ ተገይሮም ልክዕ ከም ዝሰኸረ ሰብ ደንዚዞም ናይ ሓደ ሰሙን ስልጠና ክፍጽሙ ዝግደዱሉ እዩ። ወዲ ሰብ ጥዑይ ኣካል ንኽህልዎ ብማእኸላይ ገምጋም ኣብ መዓልቲ 8 ሰዓታት ክድቅስ ከም ዘለዎ ሳይንስ ኩሉ ግዜ ካብ ዝነግረና ነገራት ሓደ እዩ። እመኑ ይትእመኑ ግን እዞም ወተሃደራት ኣብ ሰሙን 7 ሰዓታት ኣብ መዓልቲ 1 ሰዓት ጥራይ ከም ዝድቅሱ ይግበሩ። ስለዚ ምዚ ምድንዛዝ ኣካላት መዓልታዊ ዕማም ክፍጽሙ ዝግደዱ ክኾኑ ከለዉ ሓደ ካብቲ ግድን ክገብርዎ ዘለዎም ንጥፈታት መዓልታዊ ከይዕረፍካ 6 ማይልስ ምጉያ እዩ።
ድሕሪ እቲ ውድድር ድማ ናይ ተኽሲ ልምምድ ቀፂሎም 18 ማይልስ ዝንውሓቱ ክሕምብሱ ግድን እዩ። ልዕሊ ኩሉ ግን ነዚ ነገር ከቢድ ዝገብሮ እዚ ቀፂለ ዝነግረኩም እዩ። ሙሉእ መዓልቲ ብዘይ እኹል ድቃስ ክሰርሑን ክደኽሙን ዝውዕሉ ወታደራት ንሓደ ሰሙን ዝኣክል ማይ ንኸይሰትዩ ይኽልከሉ። እዚ ድማ ኣዝዩ መሪር መከራሪኦም ኣዝዮም ዱልዱላት ንክኾኑ ኮነ ኢልካ ከም ዝግበር እዞም ወታደራዊ ኣሰልጠንቲ ዝያዳ ከም ዝሕይሎም ከዓ ይኣምኑ። ራብዓይ ዘይጥሕሉ ወታደራት እዚ ብሓይሊ ባሕሪ ኣሜሪካ ዝወሃብ ስልጠና ዝወሰዱ ወታደራት ከም ዘይጥሕሉ ይቁፀሩን ከም ዘይጥሕሉ መረጋገፂ ይወሃቦም። እዚ ተዓሊም እዚ ሓደ ካብቶም ኣብ ዓለምና ኣዝዮም ከበድቲ ዝኾኑ ወታደራዊ ልምምዳት ኮይኑ ኣብ ማይ ዝግበር ወታደራዊ ልምምድ እዩ። ኣብ ማይ ክንሕምብስ ድማ የእዳውናን የእጋርናን ኣብ ማይ ንምንስፋፍ ክንጥቀመሉ ከለና እዚ ተዓሊም ከቢድ እዩ ክንብል ዘገድደና ነገር እንተሃለወ እቶም ሰልጠንቲ ንምሕምባስ ዝገብርዎ ፃዕሪ እግሮም ይኹን ኣእዳዎም ከይጥቀሙ ተኣሲሮም ክሕምበሱ ብምግባር እዩ። በዚ መንገዲ ኣእዳው ሰልጠንቲ ንድሕሪት ይእሰሩ፣ ምእንቲ እግሮም ከንቀሳቀሱን ክሕምብሱን ከይክእሉ ይእሰሩ። ስለዚ እቲ ዝተረፈ ኣካላቶም ክጠዋወዩ እናፈተኑ ድማ 100 ሜትሮ ኣብቲ ማይ ክሕምብሱ ይግደዱ። ቀፂሉ ድማ ኣብ ትሕቲ ናይቲ መወዳእቲ ዕምቆት ማይ ዝድርብየሎም ዝኾነ ይኹን ነገር ኣዕሚቖም ብምእታው ብስኖም ሒዞም ንክወፁ ይግደዱ። እቲ ፈተና ኣብኡ እንተዝውዳእ ጽቡቕ ነይሩ፣ ግን በዚ ኣይውዳእን። እቲ ዝኸበደ ክፋል ናይቲ ስልጠና ዝጅምር እቲ ኣሰልጣኒ ነቲ መሳርሒ ወሲዱ ናብቲ ማይ ምስ ዝጥሕል እዩ። በዚ መንገዲ ድማ ምስ ኣሰልጠንቶም ኣብ ዝግበር ቅልስ ኢዶምን እግሮምን ተኣሲሮም ንዘይ ምጥሓል ሙሉእ ብሙሉእ ይቃለሱን ይዕወቱን። በዚ ምክንያት ድማ ልዑል ማዕርግ ሓያላትን ንጡፋትን ዘይጥሕሉ ወታደራት ተባሂሎም ይወሃቦም። ሓምሻይ ስልጠና ጭቃ። ስልጠና ጭቃ ኣብ ዓዲ እንግሊዝ ኣብ ዝርከብ ማዕስከር ስልጠና ሓይሊ ባሕሪ ን32 ሰሙናት ዝጸንሕ ወታደራዊ ስልጠና እዩ። እቲ ዝኸፍአን ዝኸበደን መዳይ ናይ ተዕሊም እዚ ኣብ ጭቃ ዝገብሮ ወታደራዊ ተዕሊም ኮይኑ ኣብዚ ሕማቕ ጨና ዘለዎ ዘድክምን ጭቃ ንልዕሊ 20 ማይልስ ክጎዩን ዕንቅፋታት ክሓልፉን ይግደዱ። ኣብ ጭቃ ምጉያይ ኣብ ዝተፈላለየ ከባቢታት ዓለምና ዝርከቡ ወታደራት ዝለመድዎ ነገር እኳ እንተኾነ ኣብዚ ወታደራዊ ተዕሊም ዝፍጸም ግን ኣዝዩ ከቢድ እዩ። ዋላ እኳ እቲ ጭቃ ኣዝዩ ዘጣብቕ ብምዃኑ ብፍጹም ንኸይትኸይድ ዝዓግተካ እኳ እንተኾነ ንሶም ግን ኣብቲ ጽንኩር ኩነታት እውን እንተኾነ ግድን ዕንቅፋታቶም ሰጊሮም ናብቲ ዝተመደበሎም መዕለቢኦም ኣብቲ ዝተመደበሎም ሰዓት ክበጽሑ ይግደዱ። ዋላ እኳ ናይ ገዛ ርእሶም ክብደት ክስከሙ እንተዘይከኣሉ እቲ ልምምድ ዓበይቲ ዓንዲ ዕንጨይቲ ክስከሙ ስለ ዘገድዶም እናወደቑን እናተንስኡን ነቲ ዕንጨይቲ ተሰኪሞም ንቕድሚት ክስጉሙ ይግደዱ። ሻድሻይ ኮንክሪት ብርእስኻ ምስባር። ኮንክሪት ብርእስኻ ምድፋእ ኮነ ምስባር ዘስዕቦ ሓደገኛ ተዓሊም እዚ ኣብ ቻይናን ኮርያን ወታደራት ፍሉይ ሓይሊ ክኾኑ ዝስልጥኑ ዘለዉ ወታደራት ክወስድዎ ዝግደዱ ዓይነት ስልጠና እዩ። ነቲ እምኒ ብርእሶም ሰቢሮም ነቲ ኮንክሪት ምድፋእ እንታይ ረብሓ ኣለዎ ንዝብል ሕቶ መልሶም ነባራት መነኮሳት ኣቦታቶም ድሮ ባዕሎም ከበድቲ ነገራት ቅድሚ ምግጣሞም ንቓንዛ ኣቐዲሞም ይለማመዱ ከም ዝነበሩ ይዛረቡ። ብተመሳሳሊ ወታደራት ኣብ ዓውደ ውግእ ናይ ምጉዳእ ተኽእሎ እንተኣጋጢምዎም እውን እቲ ቃንዛን ስቅያትን ኣቐዲሞም ተለማሚዶሞ እንተጸኒሖም እቲ ቃንዛ እንተኣጋጢሙ ሓያል ግብረ መልሲ ኣይክትህብን ኢኻ ይብሉ። ዋላ እኳ ገሊኦም እዚ ቻይናውያን ኮርያውያን ንጸላእቶም ንምፍራሕ ዝገብርዎ ዘለዉ ምርኢት እዩ ኢሎም እኳ ተሓሰቡ፣ እቶም ወታደራት ግና ንነብሶም ከም ምስማር ተሪሮም ነቲ ናይ ሲሚንቶ እምኒ ምድፋእን ምስባርን ቀፂሎም ኣለዉ። ሰራዊት ቻይና እውን ብዘሪኦም ማርሻል ኣርትስ ዝፍለጥ ኮይኑ እዚ መልእኽቲ እዚ ዋላ ብዘይ ኣፅዋር እንተሃለና ኣያጥቁዕናን እዮም ዝብል ንኻልኦት ሃገራት ዘመሓላልፎ መልእኽቲ ምዃኑ ዝፍለጥ እዩ። እዞም ኩሉ ግዜ ኣብ ኢድ ንኢድ ዝግበር ውግእ ዓብዪ ክእለት ከም ዘርእዩ ዝግለጽ ወታደራት ቻይና ነቲ ኮንክሪትን መንደቕን ብርእሶም ብምስባር ቃንዛ ኣቐዲሞም ከም ዝለማመድዎ ዝግበር ተዓሊም እዩ።